ብጅግንነት ዝሓለፈ ተጋዳላይ ሽም ኣለካ ዶ? ኣብ ታሪክ ምዝጉብ ተኮይኑ፣ ምናልባት ኣብታ ናይ ሓምድ እድሪስ ዓዋተ መን ኢኻ ትብሎ ዝፀሓፋ መፅሓፍ ጠቂስዋ ተኮይኑ፣ ካባኻ ክሰምዕ ምደለኹ። እቲ ቀዳማይ ስዉእ ናይ ተጋዳላይ ናይቲ እዋን እቲ፣ ካልኣይ ድማ I think ቀዳማይ ምሩቕ ናይ ተጋዳላይ ናይ ቃልሲ ከዓ ትፈልጦ ተለካ፣ ሽሙ ተለካ። ኣነ ብወረ ወረ ተማሪኹ ኣብ እስር ቤት ከም ዝነበረ፣ ኣብ 70ታት ከም ዝሞተ ብእስር ቤት ዝሰምዖ ነይሩ እሞ፣ እዚአን ትፈልጠን ተለካ ክትሕብረኒ ደስ ምበለኒ። ኦኬ ኣሌክስ፣ ክምልሰልካ እየ ደሓን። ታንክ ዩ ኣሌክስ፣ ፅቡቃት ሕቶታት እየን። እንታይ እዩ፣ እቲያ ናይ ሓደ እቲ ማለት ብዛዕባ ቃልሲ ህዝቢ ኤርትራ ክትዛረብ ከለኻ ትሕትና ምግባር ከድልየካ እዩ። ቃልሲ ህዝቢ ኤርትራ ክትብል ከለኻ መኸተ ህዝባዊ ግንባር ዲኻ ክትብል፣ ሶሪ፣ መኸተ ህዝቢ ኤርትራ ዲኻ ትብል፣ ቃልሲ ህዝቢ ኤርትራ ዲኻ ትብል፣ ኣብኡ ትሕትና ከድሊ እዩ። ምክንያቱ ኤርትራ ናይ መኸተ ሃገር እያ ኢልና ኢና ንገልፃ። ህዝቢ ኤርትራ፣ ቃልሲ ህዝቢ ኤርትራ ከዓ ናይ መኸተ ቃልሲ እዩ ኢልካ ብዙሕ ክትዛረብ ትኽእል ኢኻ። ከምዚ ቁንጭል ቁንጭል እንተቢልካዮ ከተናእሶ ኢኻ፣ ንዕኡ ዝኸውን ዝዳረግ ብቕዓት ክትዳሉ ኣለካ። ምክንያቱ ቃልሲ ህዝቢ ኤርትራ ቀሊል ቃልሲ ኣይኮነን። ናይ ወለዶታት፣ ናይ ወለዶታት ካብ ግዜ ናብ ግዜ፣ ካብ ግዜ ናብ ግዜ እንዳተቀያየረ፣ እንዳማዕበለ፣ እንዳበለፀ ዝመፀ እኩብ ድምር ቃልሲ እዩ። ሕጂ ብዙሓት ሰባት ቃልሲ ህዝቢ ኤርትራ መዓዝ ጀሚሩ፣ ዓዋተ ጀሚርዎ፣ ህዝባዊ ግንባር እያ ጀሚራቶ፣ ጀብሃ እኮ ከምዚያ ገይራ፣ እንታይ ገይሮም በዓል ኣቦይ ወልደኣብ ወልደማርያም ገለ ይብሉኻ። ከቋናፅቡ ደልዩ ነቲ ሓደ፣ ዋላ ንዓዋተ ሽፍታይ ነይሩ፣ ከም ዝገብር ነይሩ፣ ጌጋ እዩ ንሱ፣ ኣይኮነን። እዚኦም ፀላእትና እዮም ዝብልዎም። ቃልሲ ህዝቢ ኤርትራ ናይ ወለዶታት ቃልሲ እዩ። ኤርትራ ከዓ ውፅኢት ናይ ወለዶታት ቃልሲ እያ። ሕጂ ራእሲ ወልደኪኤል ሰለሙን እምቢ ክብል ከሎ መኸተይ ቃልሲ እምቢታ እዩ ዘስምዕ ዘሎ። ባህታ ሓጎስ እምቢ ክብል ከሎ ኣብ ሓላይ ደቅና ኣይዝመታን እየን ክብል ከሎ ቃልሲ እዩ፣ መኸተ እዩ። በዓል ዓሊ ሰባሪ ናኹራ ፈንጢሶም ክወፁ ከሎ እምቢታ እዩ፣ ቃልሲ እዩ፣ መኸተ እዩ። ሕጂ እዚ እኩብ ቃልሲ ኣለና። ድሕሪኡ ዝመፅእ በዓል ኪቶ፣ ዓብደልቃድር ከቢረ፣ ራእሲ ተሰማ፣ ኣቦይ ወልደኣብ ወልደማርያም፣ ኣቦይ ኢብራሂም ሱልጣን፣ ኣበራ ሓጎስ፣ ኣብ ኣስመራ ኣብ ኤርትራ ዝተገብረ ፖለቲካዊ መስርሕ መቐፀልታ ናይቲ እዩ። በዓል ባህታ ሓጎስ ከምዚ ዝገበሩ፣ በዓል ራእሲ ወልደንኪኤል እምቢ ዝበሉ እንዳበልካ እዩ ነይሩ እቲ ቃልሲ። ኣቦይ ወልደኣብ ወልደማርያም ግቡእ ገይሮም እዮም። ሕጂ ሓንሳብ ከምዚ ኢሎም ኣንድነት ነይሮም፣ ገለ ነይሮም፣ ገለ ምስቲ ግዜ እቲ ክትምርምሮ ከለኻ ንኣንድነት በቲ ሓደ ሓደ ዝተገብረ ኣይኮንካን። ኣብዚ ግዜ እዚ፣ ኣብቲ ግዜ እቲ እሞ ምስቲ ዝነበረ ኣተሓሳስባ፣ ሃይማኖታዊ ፀቕጢ፣ ኣባንነት ናይ ኦርቶዶክሳዊት ቤተክርስትያን፣ ምስቲ ዝመፅእ ዝነበረ ዘመተ ኣንፃር ምስልምና፣ ኣንፃር ገለመለ፣ ኤርትራ ከይትጠፍኣና ሕውስ ኢልና ክንፀንሕ ኢልና ይብሉ ገሊኦም። መኸተ እዩ። ራቢጣ ኣልእስላሚያ መኸተ ኣካል ቃልስና እዩ። ጎደሎ ኣለዎ፣ ሃጓፍ ኣለዎ ገለ። እዚ ፍፁም፣ እዚ ከምዚ እዩ፣ እዚኦም ከምዚኦም እዮም፣ እዚኦም ከምዚኦም ነይሮም፣ ሸፋትዮም ነይሮም፣ እዚኦም ምስ ኢትዮጵያ እዮም ነይሮም ኢልካ ዝግበር ነቲ ምቁንፃብ ጌጋ እዩ፣ እዚ ኣካል ታሪኽና እዩ። ካብዚ ተማሂርና ወፂእና ኣብቲ ዝግበር ዝነበረ ኤርትራ ንኤርትራውያን ክሳብ ናይ ሓረካ ምንቅስቃስ ሓረካ በፂሑ ማለት እዩ። እንዳበሰለ እንዳበሰለ መፂኡ፣ እዚ ቃልሲ እዚ ሰላማዊ ቃልሲ ክሰልጥ ካብ ዘይከኣለ፣ ድምፂ ህዝቢ ኤርትራ ክስማዕ ካብ ዘይከኣለ፣ በዓል ኣቦይ ኣብራሂም ሱልጣን ኣብ ዩናይትድ ኔሽን ዝሃብዎ ቃል ክትሪኦ ከለኻ በዚ ሎሚ መን ፅሒፉሎም ትብል። ሹት ኣነ ሓደ ፀሓፋይ ከምዚ ክፅሕፍ ዝኽእል። ኣብቲ ዘመን እዚ ተመሊስካ እቲ ኣቦይ ኣብራሂም ሱልጣን ዝሃባ ኣብቲኣ ናይ ኣለም ሰገድ፣ ናይ ኡስታዝ፣ ሶሪ፣ ኣለም ሰገድ ክንብል እኳ ድፍረት እዩ። ካብቲኣ ናይ መምህር ኣለም ሰገድ ዘላ መፅሓፍ እንተ ሪኢኻያ፣ እቲ ሽዑ ዝተነበ ወይ ኣቦ ኢብራሂም ሱልጣን ዝበልዎ ቃል ሕጂ ኣነ ዓረብ ተማሂረ ወይ ድማ ፖለቲካ ተማሂረ ዝብል ሰብ ክንድኡ ክፅሕፍ ኣይክእልን ኣብቲ እዋን እቲ። ሕጂ ገለ ሰባት መፅሒፉሉ ከመይ እዩ እቲ ቃል ኢልካ እንተ ደኣ መርሚርካዮ፣ ናይ ህዝቢ ኤርትራ ትኩርነት ብልሒ ኢልካ ክትሓልፎ ጥራይ ይበልፀካ። ምክንያቱ ብትንታነ ክትኣቱ ኢኻ። ናይ ሕጂ ፖለቲሻን ጫቑጫቑ ኣብዚ ገለመለ ዝፅሕፉ ርኢኻ፣ ገለመለ ብዝደገ ከምኡ ክፅሕፉ ኣይኽእሉን እዮም። ድሓር ኣብቲ ናይ እዚ ቃልሲ እዚ በሲሉ ኣሎ፣ ህዝቢ ኤርትራ ብረት ኣልዒሉ ንክዋጋእ በፂሑ ኣሎ፣ ኣጥርዩ ኣሎ፣ ደም ከፍስስ ንሃገሩ ናፃ ከውፅእ በፂሑ ኣሎ ዝተባሃለ፣ በዓል እድሪስ መሓመድ ኣደም፣ በዓል መምህር ዓብደላ ጊልያዶስ፣ ካልኦት ካልኦት ኣብ ካይሮ ዝነበሩ፣ ካይሮ ዝተምሃሩ፣ እዚ ነገር እዚ ከምዚ ክኸውን ኣለዎ ብዝብል ኣብ ከሰላ፣ ኣብ ተሰነይ፣ ካርቱም፣ ገዳሪፍ፣ ፖርት ሱዳን፣ እቲ ናይ ሓረካ ዝነበረ መሓመድ ስዒድ ናውድ ምስ በዓል እዚ ሕጂ ሚኒስተር ናይ ዞባዊ ምምሕዳር ዘሎ፣ በዓል ካልኦት ካልኦት ስውኣት ዝገበርዎ ምንቅስቃስ ናብ ዝገፁ መፅዩ ማለት እዩ። ሓረካ ቁሩብ ደንጉያ ኣብኡ እቲ ብረት ኣልዒላ ቀልጢፋ ዘይምኻዳ፣ እቲ ካብ ፖርት ሱዳን ተበጊስካ ንኣስመራ ዝግበር ዝነበረ ፀገማት ኣብኡ ብዙሕ ክንዕልል ንኽእል ኢና። እቲ ታሪክ ሰብ ክፈልጦ ግን እዚ ናይ ተምሃሮ ምንቅስቃስ ከምዚ ላመት ነቲ ሶፋ ሓቂንካ ሓቂንካ ካብዚ ሙሉእ ፃባ ሓንቲ ንእሽተይ ደውፅኣሉ ኣብዚኣ እዚኦም ሰባት እዚኦም ተበጊሶም ካብ ካይሮ ከባቢ ኣቁርደት ረኺቦም እዚ ክኸውን ኣለዎ ምኽክር ገይሮም እንዳ ሼክ እንዳ ሰይድና ሙስጠፋ መፂኦም ዓዋተ ክመፅእ ከም ዘለዎ ተገይሩ እቲ ተሓቢሩ። ብዝኾነ ብረት ክትትኮስ ኣለዋ ኣብዚ መፂኡ። ቅድሚ እዚ ግን ዓዋተ እንታይ ዓይነት ሰብ ነይሩ ብዙሕ ሰብ ዘይፈልጦ ኣሎ። ዓዋተ ሓደ ንፉዕ ሰብ ከም ዝነበረ፣ ውሽጡ ኤርትራዊ ፅሩይ ሰብ፣ ተባዕ ሰብ ከም ዝነበረ፣ ኣብ ከሰላ ኣመሓዳሪ ከም ዝነበረ፣ ደሓር እውን ኣብ ከባቢ ሃደምደሚ በዓል ሃይኮታ ከባቢ፣ ኣብዚ ከባቢ ኣንቶሬ፣ ኣብዚ ከባቢ ጋሽ ኣንፃር ፀላእቲ ከም ተቃለሰ፣ ተባዕ ዝተዘምታ ጥሪት ዝመልስ ዝነበረ፣ እምቢ ዝብል ሰብ፣ ክግዛእ ዘይደሊ ቆራፅ ሰብ ምንባሩ ኣይፈልጥ እዩ ሰብ። ሕጂ ሽፍታይ ነይሩ፣ ደይ ከምዚ ነይሩ፣ ደይ ከምዚ ነይሩ፣ ደይ ከምዚ ኢሎም እሞ እንታይ ይፈልጥ ይብሉኻ። ኖ ኖ፣ ኣብ ናይ ጥልያን ዓስከር ነይሩ፣ ተዋጊኡ ኣብ ጥልያን ከይዱ፣ ኣብ ኢትዮጵያ ከይዱ ዝተዋግኤ ሓደ ጅግና ሰብ እዩ። እዚ ተመክሮታት እዚ ሕጂ ናብቲ ናብ 1 መስከረም መፅዩ ማለት እዩ። 1 መስከረም ኣዳል ኳሕ ኢላ፣ ድሕሪኡ ከም ዝርኤናዮ ወርሒ መጋቢት 64 ተጎርባዕ ዓባይ ሓበን ተባሂሉ ብመራሒ ናይ ሽዑ ዝነበረ ኣቡሩጀራ ዝበሃል ኣብ ከሰላ ኣብ ዝቐረባ እዋን መይቱ፣ እቲ ቃልሲ ናይ ተጋድሎ ሓርነት ኤርትራ ኮይኑ ማለት። ስለዚ 1 መስከረም ፈላሚት ዕጥቅና ብረት ዝተኮሰትላ እምበር እቲ ሳውራ እቲ መኸተ ፀኒሑ እዩ እቲ ቃልሲ። ኣብዚ ሕጂ እቲ ቃልሲ ጀሚሩ ተጋድሎ ሓርነት ኤርትራ ወይ ጀብሃት ተሕሪር፣ ጀብሃ ዓባይ፣ ኣነ ክቋናፅቡ እቲ ኣካል ታሪክና ስለ ዝኾነ ናይ መትከል ፍልልይ ኣሎ፣ ካልእ ኣሎ። ግን ተጋድሎ ሓርነት ኤርትራ ከም ሓደ ፓርቲ፣ ከም ሓደ ውድብ ኣይኮንኩን ዝርእያ ብውልቀይ። ከም ሓደ መራሕታ ዝገበርዎ ገለ እቲ ፍሉጥ እዩ፣ ኩሉ ሰብ ዝፈልጦ እዩ እቲ ዘጋጠመ። ግን ከም ተጋድሎ ናይ ቃልሲ ህዝቢ ኤርትራ ቃልሲ እዩ። መዓት ጀጋኑ ዝሞትሉ፣ መዓት ጀጋኑ ዝተሰውእሉ፣ መዓት ጀጋኑ ዝሰንኮልሉ ናይ ጀጋኑ ውድብ እዩ ነይሩ። ኣብኡ ንወገን ኢሉ ቀዳማይ ወገን፣ ካልኣይ ወገን፣ ሳልሳይ ወገን ኢሉ ዝመፀ ወይ ትግረ ትግርኛ ኢሉ ዝመፀ ተጋዳላይ ኣይነበረን። ቃልሲ ሓውሓው ኢሉ ዓዋተ ዝበሃል ሓደ እብን ዓምር ከምዚ ጀሚሩ ኣሎ፣ ብረቱ ሒዝና ክንቃለስ ኢና፣ ናፅነት ክንገብራ ኢና፣ ሳውራ ተጀሚሩ ኢሉ እዩ መፅዩ። ሰብ ከይቋናፅቦ ማለት። ብዙሓት ሰባት ኣብ ኣዲስ ኣበባ ደብረ ዘይቲ ኮለል ዝብሉ ዝነበሩ ተቃወምቲ ኢና በሃልቲ፣ በዓል ቀርነሊዎስን ካልኦትን ሽፍታይ ነይሩ፣ እንታይ ነይሩ፣ ደይ ክስቶ ጀሚርዎ፣ ዋላ ኣብቲ ብሄሩ ኣትዮም እውን ፀገም ገይሮም ኣይኮነን። ንሓደ ብሄር፣ ንሓደ ሃይማኖት፣ ንሓደ ከባቢ ኢሉ ኣይኮነን ተቃሊሱ። ዓዋተ ንኤርትራ ናፃ ንምውፃእ እዩ ብረት ጀሚሩ። ኣጋጣሚ ኮይኑ ከምቲ ዝርኤናዮ ማውትኡን ገለመሊኡን ኮይኑ ተጋድሎ ሓርነት ኤርትራ ተቃሊሳ። ካብኡ ከምቲ ቀፃሊ ንብሎ መመላእታ እቲ ካልእ መፂኡ መኣረምታ እንዳበለፀ እንዳበለፀ እንዳፀበቐ ካብ ጌጋታትና፣ ካብ ጉድለታትና፣ ካብ ፀገማትና እንዳተምሃርና ህዝባዊ ግንባር ዝበሃል ውድብ፣ ህዝባዊ ግንባር ባይዘወይ ተዛሪብካ ገለመለ ፀሪፍካ ተርክበሉ ውድብ ኣይኮነን። ብዙሓት ሰባት ህዝባዊ ግንባር ህዝባዊ ግንባር እንተበልና ከምዚ ነፀብቕ ዘለና ወይ ውድብና ኮይኑ ገለመለ ልኡኻት ናይ ጃሱስ ናይ ኢሳያስ እዮም፣ ኮራኩር እዮም፣ እዚኦም ህግደፍ እዮም ገለ ይኮኑ። እወ ህግደፍ ኢና ክሳብ ኣፍንጫና። ህዝባዊ ግንባር መፈፀምታ ናይ ቃልሲ ህዝቢ ኤርትራ ስለ ዝኾነ ኢና ነኽብሮ። ህዝባዊ ግንባር ነቲ ዝሰዓር፣ ነቲ ዘይሰዓር ዝመስል ስዒሩ ሕልሚ ኤርትራ ስለ ተተግበረ ኢና ህዝባዊ ግንባር። ባይዘወይ ህዝባዊ ግንባር ናይ ንፉዓት እዩ። ብዙሕ ሰብ ዘይፈልጦ ነገር ኣሎ። ህዝባዊ ግንባር ከምዚ ምስ ኣዲኡ ኮርዩ ወይ በጊዕ ጠፊኣቶ ዝስለፎ ውድብ ኣይኮነን። ህዝባዊ ግንባር ከምዚ ዓደይ ዓድኻ ተባሂሉ ወይ ዘመደይ ዘመድካ ወዲ ሓትኖይ ወፂኡ ኣሎ እሞ ከርክቦ ኢሉ ዝወፀ ውድብ ኣይኮነን። ህዝባዊ ግንባር ናይ መስዋእትን ተቓለስትን ናይ ጀጋኑን ውድብ እዩ። ሕጂ ንሓደ ብሄር፣ ንሓደ ሃይማኖት፣ ንሓደ ቀቢላ ከምዚ እንድዩ ክስቶ ከምዚ ኮይኑ፣ ኢሳያስ ከምዚ ኢሉ፣ ደሓር ከምዚ ኢሉ፣ ገለመለ ገለመለ፣ እዚ ከላም ፋርቕ እዩ። ባይዘ ህዝባዊ ግንባር ቃልሲ ናይ ህዝቢ ኤርትራ ውፅኢት ላመት ናይ ኩሉ መስዋእትና ህዝባዊ ግንባር እዩ። ሓላፍነት ተሸኪሙ ሕልሚ ህዝቢ ኤርትራ ዘተግበረ ውድብ እዩ። ግንባር እዩ። ውድብ ኣይኮነን፣ ዋላ ፓርቲ ኣይኮነን፣ ግንባር እዩ። ህዝቢ ግንባሩ ሂቡ ሓርነት ናይ ህዝቡ ዘረጋገፀ ማለት እዩ። ሕጂ እዚ እቲ ዓዋተ ደምፆ እዩ። ሕጂ ኣነ ህዝባዊ ግንባር እየ ተዳኢልካ ኣነ ጀብሃ ኢኻ ትብል ዘለኻ። ኣነ ጀብሃ እየ፣ ተጋድሎ ሓርነት ኤርትራ። ህዝባዊ ግንባር ክትኣምነላ ተኮይንካ ንጀብሃ ኢኻ ትኣምነሉ። ንጀብሃ ክትኣምነሉ ተኮይንካ ንሓረካ ኢኻ ትኣምነሉ። ሓረካ ትኣምነሉ ኮይንካ ሓምሳታት ስሳታት ኢኻ ትኣምነሉ። ኣነ ፍፁም ህዝባዊ ግንባር እየ ክትብል እቲ ናይ ካልእ ክትድምስስ ኣይግባኣካን፣ መሰልካ ኣይኮነ፣ ሓቅኻ ኣይኮነ። ህዝባዊ ግንባር ከም መስታ ናይ በርቂ መሲሉ ዝመፀ ውድብ ኣይኮነ። ህዝባዊ ግንባር ተሰሪሕሉ መስርሕ እዩ። ሕጂ እዚ ናይ ዓወተ ኣብቲ ቀንዲ ታሽሙ ግን ኣብቲ ናይ መስዋእቲ እቲኣ መፅሓፍ ናይ ወልደስላሴ ሓቂ ሓይሽ ኣላትኒ፣ ግን ሕጂ ከይዳ ሓፍሓፍ ክብል ኣይደልየኹን። ግን እቲ ናይ መጀመርታ ስዉእ ዓብዱ መሓመድ ፋይድ እዩ ዝበሃል ኣብ ታሪክ ኤርትራ ማለት እቲ ኣብቲ ድሕሪ ብረታዊ ቃልሲ ማለት እዩ እምበር በዓል ኣቦይ ከቢረ ተሰዊኦም እንድዮም ኣብ ኣስመራ ከባቢ እንዳ ኣበራ ሓጎስ ኤርትራ ክብሉ ብጥይት ዝወደቁ ስዋት እኮ እዮም። በዓሉ ኣቦይ ዓብደልቃድር ከቢረ፣ ኣቦ ንዕማ ፃሕ ኢሎም ወዲቆም እዮም ኣብኡ። ሕጂ ኣብቲ ቃልሲ ግን ናይ መጀመርታ ከም ስዉእ ብረት ሒዙ ዝተሰውአ ዓብዱ መሓመድ ፋይድ እዩ ዝበሃል። እዚ ኣብቲ ናይ ቃልስና ታሪክ ኣሎ። ምናልባት ኣብቲኣ ናይ ሙሩኽ ክልተ ነገር ሕጂ ሽም ከይጋገ እንታይ እዩ፣ ብጀካ እቲ ብዙሕ መስዋእቲ ንብሎ ወይ ምምራኽ ንብሎ ኣብቲ ዓዋተ ክህደን ከሎ ኣብ ከባቢ ሞገራይብ ካብ ሃይኮታ ክህደን ከሎ ደድሕሪኡ እንዳኸዱ ይሃድንዎ ነይሮም። ኣብኡ ዝተገብረ ከባቢ ሞገራይብ ኣብቲ ጎቦ ዝተገብረ ክልተ ሰባት ተማሪኾም። ሕጂ መሓመድ ግንድፍል ዝበሃል ሓደ መን ሽሙ ረስዐ እታ መፅሓፍ ግን ፅባሕ ከምፅኣያ እሞ ክፍትሻ ኣላ ምሳይ ኣብዚ ገዛ። ሕጂ መሓመድ ግንድፍል ዝበሃል ከም ዝሓከዮ ኣላ ርግፀኛ ኮይነ ኣብዚ ንምስክር ትበቅዕ ኣይኮነትን። ኣብቲ እዋን ዝተማርኹ ኣለዉ። እቲኣ ናይ መስዋእቲ ግን ዓብዱ መሓመድ ፋይድ እዩ ዝበሃል። እዚ ኣሌክስ ሓወይ እቲ ናይ ታሪክ ኤርትራ ኣይተነግረን ገለ ንብል ኢና፣ ጎደሎ ኣለዎ ኣይተንተንዎን ክንብል ንኽእል ኢና። ግን ታሪክ ኤርትራ፣ ታሪክ ቃልስና፣ ታሪክ ሕብረተሰብ ኤርትራ ንፁር እዩ፣ ንፁር እዩ። ሓድሽ ዝፀሓፍ የብሉ፣ ዝውሰኽ የብሉ። መንነት ሓደና ሓደ ጥሽኒ ወቢ ኢልካ ላቂብካ ገለ ዘይኮነ ንፁር እዩ ታሪክና። ዋላ ሓንቲ ደፈንፍን የብሉ፣ ድመሓየሽ የብሉ፣ ምፅብባቅ ከማን ኣይድልዮን እዩ። ሓንቲ መፅሓፍ ኣብ ሳዋ ትመሃር ወፂኣ ኣላ፣ ንመምሃሪ ኢሎም ዝገበርዋ ሕፅር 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 ኣቢሎም ሽማ እንተትነግረኒ ከማን ፅቡቅ ነይሩ ብዘለኻ ተዳላ ምሳኻ ፈታች እንድየ ዘይደልየኹ ከይቋርፀካ። ሕጂ ኣብኡ ኣሎ። ስለዚ ንሕና ነቲ ወለዶ ክምህረሉ ዘለና ታሪክ ኤርትራ ሓደ ፍፁም ታሪክ እዩ፣ ሓደ ሙሉእ ሰንሰለት ታሪክ እዩ። ንቃለስ ፀኒሕና ኣብ መንጎ ምስ ፀላኢ ኮይንና ኣብ ነንሕድና ኛምኛም ዝኣተወና፣ ዕቁባ ዝሓተትና ወይ ናይ ካልኦት ሃገራት ዝኸድናዮ ዘይኮነ ሰንሰለት ታሪክ እዩ። ወለዶ ግቡኡ ገይሩ ኸይድ፣ ወለዶ ግቡኡ ገይሩ ኸይድ፣ ወለዶ ግቡኡ ገይሩ ኸይድ። ኣብ መጠረሽታ ግን ናይቲ ህዝቢ ድሌት እንታይ እዩ ነይሩ? እዚ ኩሉ መስዋእቲ ዝተኸፍለ ኸ ኣብ ዕላምኡ በፂሑ ዶ? ኤርትራ ልእላውነት ሃገር ጌርናያ ዶ? ምስ ዓለማ ሰቒልናያ ዶ? እዚ መስዋእቲ ካብ ኣቦይ ከቢረን ቅድሚኡን ዝነበረ መስዋእትታት ደም ጃሕጃሕ ዝበለ ዝዛረየ ናይ ያታትና ኣብ መጠረሽታ ኣብ መዓላ ውዒሉ ዶ? እሱ እዩ እቲ ወዲ ኣፈወርቂ ከሰርና ንብሎ። ብዙሕ ሰብ እዎ እንታይ ከሲርና ከምዚ ኮይኑ እንታይ ረኸ ክስቶ ተሰዲዱ ክስቶ መይቱ ክስቶ ተኣሲሩ ይብለካ። ከሰርናን በቲ ዓቢ ስእሊ ኢኻ ትርእዮ። ኣላ እንድያ ክንደይ ከሲራ ሓንቲ ዘይትረክብ፣ ኣላ እንድያ ክንደይ ተሰዊኣ ሓንቲ ዘይረኸበት፣ ኣላ እንድያ ክንደይ መስዋእቲ ኮይና፣ ኣይ ምስቲ ኣይ ምስቲ ኮይና ላንጋ ላንጋ ኮይና፣ ኣላ እንድያ ክንደይ ከሲራ ፋሕፋሕ ኢላ። ሕጂ ቃልሲ ህዝቢ ኤርትራ፣ መስዋእቲ ህዝቢ ኤርትራ ተደቢሱ እዩ። መስዋእታ ብሓርነት ተደቢሱ ከዓ ንብል። እቲ መስዋእቲ በቲ ሓርነት ተደቢሱ፣ ደበስ ዝበሃል ኣሎ። ሰብ ምስ ሞተ ዋላ ሕብረተሰብና ዝገብሮ ደበስ ንድብስ ኢና። እንታይ እቲ ደበስ እዚ? ደበስ ናይ ኤርትራ ግን እቲ መስዋእቲ ክውን ገይሩ ወሲድዎ። ሓንቲ ኣደ ሽዱሽተ ደቃ ዝሞቱስ ኣይከሰርናን ትብል። እንኳዕ ተዓወትና፣ ኣይበክኔ፣ ኣይነብዕኔ፣ ኣይሓዝኔ ትብል። ሓንቲ ሰበይቲ ንዕባ ሸውዓተ ቆልዑት በብዓመቶም ዝወለድክዮም፣ ዒሕ ዝበልኩሎም፣ ካብ ሞት ዝወፃእኩሎም፣ ከብርዩኺ ክሕግዙኺ ደኢሎም ላዕልን ታሕትን ከብሉኺ ዝኽእሉ ተሰዊኦምሲ ኣይበክኔ፣ ኣይሓዝኔ ትብሊ። ትድርምም እምበር ርእስኺ ትብላ በቲ ሓደ። ግን እቲ ንቕሓት ናይዚ ኣደይ ዘዛርብ ዘሎ። ሕጂ ገለ ሰባት እንታይ ከምኡ ትብል፣ መፂፃ ዶ እንታይ ዶ ከምኡ ዶ በሃል እንታይ ገይሮምሎም ገለ መለ ኣይኮነን። ናይቲ ሕብረተሰብ ዲግኒቲ እዩ ዘርእየካ እዚ። መዓንጣ ሸጥ ኣቢላ ከይትበኪ ድግድግት ትዕጠቐልካ ኣብዚ እቲኣ ኣደ ሕጂ። መታን ክትብል ከላ እቲ ብኽያታ ከይሰሓብ ሸጥ ተብላ። ያ እዚ እቲ ናይ ኤርትራ። እዚ ስእልካ ለቕመፅመፅ ገለ መለ ኣይኮነን። ማለት እቲ ሕብረተሰብ ክንምጥኖ ከለና ኣነ ኩሉ ግዜ ዝብላ እያ። ንህዝቢ ኤርትራ ክትገልፆ፣ ንህዝባዊ ግንባር ክትገልፆ እንተ ደኣ ኮይንካ ልዕሊ ኩሉ ክትገብሮ ዘለካ ትሕትና ክህልወካ ኣለዎ። ንስኻ ብዛዕባ ዓሊ ሰይድ ክትዛረብ ከለኻ፣ ብዛዕባ ውጩ ክትዛረብ ከለኻ፣ ብዛዕባ ወዲ ኣፈወርቂ ክትዛረብ ከለኻ ትሕትና ክትገብር ኣለኻ። መን ኢኻ ንስኻ? ኣዝዩ ኣገዳሲ እዩ። ነቲ ነገር መታን ክትበፅሖ ቀዳምነት ክትገብሮ ዘለካ ትሕትና እዩ። ነፍሰ ምምናን ክህሉ ኣለዎ። ነፍስኻ ምምናን ምግታእ ዓቢ ነገር እዩ። ዓቢ ነገር፣ ኣዝዩ ዓቢ ነገር እዩ። ኩሉ ናይ ዓለም ደብለጭሊጭ ገዲፍካ ኣብቲ ዓዲ ሃሎ ጨፋዕ ክትብል ያ ሕጂ እንታይ እዩ ንምባል ኢና? ንውልቀ ሰባት ንምግላፅ ዘይኮነ ነቲ ቃልሲ ናይ ህዝቢ ኤርትራ ኢና ንብል። ሓደ ድሕሪ ሓደ ስዋ፣ ሸውዓተ ስዋኣት ኣለዉ፣ ሽዱሽተ ስዋኣት ይብለካ። ኣብ ነፍሲ ወከፍ ገዛ ስእሊ ዘይብሉ እዩ። ናይ ኣቦኡ፣ ናይ ሓቡኡ፣ ናይ ወዲ ሓትኑ፣ ናይ ዓባዩ። እንቲ መን መይቱ ምንቲ ሃገር። ሕጂ ኣብቲኣ ናይ ዓዋተ ግን፣ ኣሌክስ፣ ብፃይ ኣሌክስ፣ ናፃ ኮይነ ክነግረካ፣ ዘይተገልፀ ብዙሕ ኣሎ። እቲ መንእሰይ ዘይፈለጦ፣ ዋላ ድሕሪ ባይታ ናይ ዓዋተ፣ ዋላ ስድሩ ኣብ ሃደምደሚ ኣለዉ። ሃደምደሚ ባይዘወይ ቀረባ እያ፣ ካብዚ ንቐፃሊ ዝዛረበሉ ዓዲ፣ ደቀይ ዝርከብዎ ቦታ ቀረባ እያ ባቃ። ዋላ ከይድካ ኣብኡ ነቲኦም ስድርኦም ረኺብካ ኣጆኹም ምባል ክትፈልጦም። ከራር ዝበሃል ወዲ ኣሎ፣ ኣብ ሓኪም ናይ ስኒ ኣብ ሱርያ ዝተምሃረ። መንግስቲ እትያቶ ነይራ፣ ንዓ ሰብኣይ ኩን ኣብዚ ኩን ኢላቶ። ሕጂ ሰኺሩ ኣብቲ ሆለንዳ መፃወቲ ኮይኑ። እቲ ናቱ ስድርኡ ኣብኡ ዘለዉ ብዛዕባኡ ክዛረቡ ከለዉ ደቁ ኣንስቱ፣ ሶሪ፣ ደቁ፣ ደቁ፣ ደቁ ዋላ ብልሓት ናይቲኦም ደቁ ከምቲ ዝዕለሎ ኣብቲኣ መፅሓፍቲ ዘርእኻ ናይ ተቃለስቲ ስድራ ቤት እዮም። ሕጂ ብኸምኡ ክንሪኦ ኣለና። 1 መስከረም ሓንሳብ ኣብዕልዋ፣ ሓንሳብ ከም ዝገብርዋ ገለብ ገለ ገለ ኣብቲ ደገታት ምስ ብዙሕ ከተዛምድ ትኽእል ኢኻ። ግን 1 መስከረም ከይበልካ 24 ግንቦት ክትብል የብልካን። ትሕሱ ኢኻ ዘለኻ። 1 መስከረም እንታይ እሞ ከምዚ ኢልካ 24 ግንቦት ጥራይ ትሓስብ ኮይንካ ጎደሎ ትገብሮ ኣለኻ እቲ ቃልሲ ናይ ህዝቢ ኤርትራ። 1 መስከረም እንተዘየላ እቲኣ 24 ግንቦት የላን። ቁንጭል ቢልካ ህዝባዊ ግንባር ስለ ዝኾንካ ነቲ ክትገብሮ ኖ ንዓና ኣይረብሓናን እዩ። ቃልስና እኩብ ሙሉእ ክንሓቕፎ ክንፈልጦ ኣለና። እቲ ብድሆታቱን ድኽመታቱን ንመሃረሉ፣ እቲ ዝሓየለ ጎኑ እውን ንመሃረሉ። ታሪኽና ከፊኡ ጸቢቑ ታሪኽና እዩ። ሕማቕ ታሪኽ ግን የብሉን ህዝቢ ኤርትራ። ታሪኽ ናይ ትብዓት እዩ፣ ናይ ጎሚዳታት እዩ። ራእሲ ተሰማ ኣቦ ኣስመሮም፣ ሃይለ ስላሴ ምስ መጸስ ንዓናይ እሞ ንቀበሎ ኢሎሞ። ኣነ ማዕረባ እንተ ደኣ ከይድኩም ርኢኹሞ እቲ ናቱ ኣዳራሽ፣ ኣብ ማዕረባ ንዓ ተቐበሎ ኢሎም። መዓት ኣማኸርትን ናይ እንግሊዝን ናይ ገለ ምሁራትን ባህሊ ጭርኡ ከምዚ እንዳገበረ ጋሻ ኣይቅበሎን ኢሉ። ኣብ ገዛ እዩ ዝወርድ፣ ጋሻ ኣብ ገዛኻ እዩ ዝመጽኣካ እምበር ንስኻ ኣይኮንካን ትኸዶ ኢሉ። ጋሻ ክበሃል ተኾይኑ። እሞ ኣብቲ እዋን እቲ ንግሰ ነገሰታት ለመለኮተ ለገለ ተባሂሉ ሰብ ንኣኩተከ ትደግመሉ ዝነበረ፣ ሃይለ ስላሴ ኣብዚ ከይዱ ማይ ዝንብ ተባሂሉ ዝዛረበሉ ዝነበረ ህዝቢ ፈጥ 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 ተረጊምካ ድመውት ድመስላ ዝነበረ ኢትዮጵያ፣ ኣብ ኤርትራ ግን ሃይለ ስላሴ ሰብ እዩ፣ ጋሻ እዩ፣ ንዛ መፂኒ ክቢልኒ መፆ፣ ኣነ ግን ሎኽሎኽ ክብሎ ዝኸዶ ኣይኮንኩን ኢሉ። እንታይ ክገልፅ ዘልየ? እቲ ዲግኒቲ ናይቲ ህዝቢ። ከራማ ብልዎ ብዓረብ፣ ከራማ። እቲ ሕጂ እዚ ኩሉ ግምት ጌርና ግን እቲ ናትና መለለዪ እቲ ኩርዓትና ኣብቲ ናይ ዓወተ ቃልሲ ኢኻ ትረኽቦ። ስለዚ ብኸምዚ እየ ዝገልጻ ኣሌክስ ሓወይ። Thank you።